ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሩዋንዳ ሎም ረቡዕ 25 ለካቲት ብራብዓይ መድረኹ ቀጺሉ ውዒሉ። ኣብዛ ራብዐይቲ መድረኽ ድማ ተቐዳደምቲ ካብ ካሮንግ ተበጊሶም ኣብ ሩፓፉ ትዛዘም 127.2 ኪሎ ሜተር ዝርሕቐታ ውድድር ንምክያድ እዮም። ካብ መበገሲ ቦትኦም ኣስታት 3 ሰዓታት ብኣውቶቡስ ተጓዒዞም ኣብ መበገሲ ሕንጻጽ ተረኺቦም። ኣብዛ ኣብ እግሪ ዓቐብ ዝጀመረት መድረኽ ዝተወሰነ ኪሎ ሜተር ምስ ሸፈነት፣ ሓለቓ ሃገራዊት ጋንታ ኤርትራ ኦሎምፒካዊ መርሃዊ ቅዱስ ዝርከቦም 15 ተቐዳደምቲ ዝሓዘት ቀዳመይቲ ጉጅለ ኣብ ቅድሚት ተፈጢራ። መርሃዊ ቅዱስ ኣብ ናይ ግዜ ውድድር ካብ ወናኒ ብጫ ማልያ ብ3 ደቂቕን 50 ካልኢትን ድሒሩ ብምንባሩ፣ ህላውነት መርሃዊ ቅዱስ ኣብዛ ቀዳመይቲ ጉጅለ ኣገዳሲ እኳ እንተነበረ፣ ኣብ ናይ ግዜ ውድድር ካብ መርሃዊ ቅዱስ ዝሓሸ ግዜ ዘለዎም ተቐዳደምቲ ኣብዛ ቀዳመይቲ ጉጅለ ብምንባሮም ግን ንሃገራዊት ጋንታ ኤርትራ ድቃስ ዝህብ ኣይነበረን። ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ልዕሊ 2 ደቂቕ ኣብ ዝበረኸሉ፣ ሃገራዊት ጋንታ ኤርትራ ከይፈተወት ኣብ ቅድሚት ክትወጽእ ተገዲዳ። ናታን መድሃኔን ናሆም ዘርኣይን ብወገን ሃገራዊት ጋንታ ኤርትራ፣ ብወገን ኢስታንቡል ቲም ናትናኤል ብርሃነ፣ መዋእል ግርማይን መትከል ኢዮብን ነቲ ዝሓሸ ግዜ ዝነበሮ ዓወት ኣማን ንምስራሕ፣ ኣባላት ባይክ ኤድ ድማ ብዩኤል ሃብተኣብ እናተቐለሱ ነቲ ዝሓሸ ሰዓት ዝነበሮ ኤቨን የማነ ንምሕጋዝ ንዓባይ ጉጅለ ክዝውርዋ ዝወዓሉ ተቐዳደምቲ እዮም። ካብ ዝሓለፉ ሰለስተ መድረኻት ንቀዳሞት ክልተ መድረኻት ዝተዓወተትሉ መጋቢት ጋንታ NSN ዲቨሎፕመንት ቲም ኣብ ቀዳመይቲ ጉጅለ ሰለስተ ካብ ተቐዳደምታ ኣምሊቓ ብምንባራ ኣብ ዓባይ ጉጅለ ዝኾነ ተራ ኣይነበራን። ስለዚ ሎሚ እውን ከም ዝሓለፈ ሓላፍነት ዓባይ ጉጅለ ኣብ ሃገራዊት ጋንታ ኤርትራን ኤርትራውያን ተቐዳደምቲ ካልኦት ክለባትን ውዒሉ። ስለዚ ሎሚ እውን ከም ዝሓለፈ ሓላፍነት ዓባይ ጉጅለ ኣብ ሃገራዊት ጋንታ ኤርትራን ኤርትራውያን ተቐዳደምቲ ካልኦት ክለባትን ውዒሉ። ኣብ 73 ኪሎ ሜተር ኣብ መንጎ ብኤርትራውያን ተቐዳደምቲ ትቕለስ ዝነበረት ዓባይ ጉጅለን ቀዳመይቲ ጉጅለን ዝነበረ ናይ ግዜ ጋግ ናይ 4 ደቂቕን 30 ካልኢትን ተዓቂኑ። ኣብ ቅድሚት ሰለስተ ካብ ኣባላታ ዝለኣኸት NSN ዴቨሎፕመንት ቲም ቀዳመይቲ ጉጅለ ተወሃሂዳ ብምስራሕ ድሕሪ ዘካየደቶ ሓያል ቅልስ ኣብ 102 ኪሎ ሜተር ነቲ ናይ ግዜ ፍልልይ ናብ 6 ደቃይቕ ኣበሪኻቶ። ሃገራዊት ጋንታ ኤርትራ ነታ ብ15 ተቐዳደምቲ ሒዛ ኣቐዲማ ዝተበገሰት ጉጅለ መርሃዊ ቅዱስ ምስ ምንባሩ ኩነታቱ ክትዕዘብ ኣብ ፈለማ ልኢማ ውድድራ ጀሚራ እኳ እንተነበረት፣ ነቲ ፍልልይ ኣብ ዝተወሰነ ርሕቀት ደሪታ ክትከታተሎ ብዘይምኽኣላ ግን ዋጋ ከፊላትሉ። ብዘይካዚ ምስ ተቐዲማ ዝተበገሰት ጉጅለ ሕማቕ ኣሎ ጽቡቕ ኣሎ ብምባል ምስ መርሃዊ ቅዱስ ሓደ ወይ ድማ ክልተ ተቐዳደምቲ ንብጫ ማልያ ዝሓሸ ግዜ ዝነበሮ ተቐዳዳማይ ልኢኻ እንተትነብር ነይራ፣ ምስቲ ኣብዛ መድረኽ ዝተነጽፈ ናይ ግዜ ጋግ ኣብ ግምት ብምእታው ንሃገራዊት ጋንታ ኤርትራ ኣድማዒ ምኾነ። ራብዐይቲ መድረኽ ኤውሮጳውያን ክለባት ንኣፍሪቃውያን ዘዕነወ ኣድማዒ ስትራተጂ ሒዘን ዝረብሓላ መድረኽ እየን ኣካይደን። ኣብ ቅድሚት ካብ ዝወዓሉ 15 ተቐዳደምቲ ኦሎምፒካዊ መርሃዊ ቅዱስ ካብ ሃገራዊት ጋንታ ኤርትራ፣ ፓትሪክ ቢዩኬንሴንገ ካብ ሩዋንዳን ኣማኑኤል ደስታ ካብ ኣማንን ጥራዮም ንኣፍሪቃውያን ጋንታታት ዝወከሉ ኣፍሪቃውያን ተቐዳደምቲ ኣብ ቀዳመይቲ ጉጅለ ተራእዮም። ሃገራዊት ጋንታ ኤርትራ ንቀዳመይቲ ጉጅለ ንምሓዝ ሓያል ስራሕ እኳ እንተካየደት፣ ምስቲ ኣብ ዝሓለፉ ሰለስተ መድረኻት ዘህለኸቶ ጸዓት መደባ ክሰምረላ ኣይከኣለን። ቀዳመይቲ ጉጅለ ብዓባይ ጉጅለ ከይተዋሕጠት ኣብ ናይ መወዳእታ ሕንጻጽ በጺሓ። ካብ ቀዳመይቲ ጉጅለ ተፈልዮም ካብ ዝኸዱ ተቐዳደምቲ ኣባል ሶዳል ኩክስቴፕ ዴቨሎፕመንት ቲም ቤልጅማዊ ማቲስ ዴክሌር ንውድድሩ ብ3 ሰዓትን 5 ደቂቕን 55 ካልኢትን ብምዝዛም ዕዉት ራብዓይ መድረኽ ኮይኑ። ኣባል NSN ዴቨሎፕመንት ቲም ጀርመናዊ ሞርትዝ ክሪቺ ብተመሳሳሊ ሰዓት ካልኣይ ተርታ ክሕዝ እንከሎ፣ ኣባል ሎቶ ማውሮ ካይሊትስ ድማ ብደቂቕን 2 ካልኢትን ድሒሩ ሳልሳይ ተርታ ሒዙ። ምስ ቀዳመይቲ ጉጅለ በይኑ ኣጥቂዑ ዝወዓለ ኣባል ሃገራዊት ጋንታ ኤርትራ መርሃዊ ቅዱስ ካብ ዕዉት መድረኽ ብ2 ደቂቕን 15 ካልኢትን ድሒራ ምስ ዝኣተወት ጉጅለ ብምምጻእ መበል 10ይ ተርታ ሒዙ ሕንጻጽ ረጊጹ። ዝተረፉ ኤርትራውያን ተቐዳደምቲ ብ5 ደቂቕን 40 ካልኢትን ድሒሮም፣ ኣባል ባይክ ኤድ ኤቨን የማነ መበል 21፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን መበል 22፣ ያፌት ሙልጌታ መበል 27፣ ኣባል ኢስታንቡል ቲም ዓወት ኣማን መበል 31፣ ብ5 ደቂቕን 50 ካልኢትን ድሒሩ ኣባል ሃገራዊት ጋንታ ኤርትራ ናታን መድሃኔ መበል 35፣ ብ6 ደቂቕን 11 ካልኢትን ድሒሩ ኣባል ሃገራዊት ጋንታ ኤርትራ ሻምፒዮን ኤርትራ ናሆም ዘርኣይ መበል 36 ብ11 ደቂቕን 31 ካልኢትን ድሒሩ ኣባል ኢስታንቡል ቲም መትከል ኢዮብ መበል 52 ብ14 ደቂቕን 22 ካልኢትን ድሒሮም ኣባል ባይክ ኤድ ዩኤል ሃብተኣብ መበል 54 ኣባል ኢስታንቡል መዋእል ግርማይ መበል 55 ብ14 ደቂቕን 27 ካልኢትን ድሒሩ ኣባል ኢስታንቡል ቲም ናትናኤል ብርሃነ መበል 59 ተርታ ሒዙ ሕንጻጽ ረጊጹ። ኣብዛ ራብዐይቲ መድረኽ ካልኣይ ተርታ ዝሓዘ ኣባል NSN ሞርቲዝ ክሬቺ ብ14 ሰዓትን 2 ደቂቕን 34 ካልኢትን መሪሕነት ዙር ሩዋንዳ ተረኪቡ። እዚ ተቐዳዳማይ ንብጫ ማልያ ናይዚ ውድድር ዝተረከባ ራብዓይ ተቐዳዳማይ እዩ። ኣብዘን ኣርባዕተ መድረኻት ንብጫ ማልያ ካብ ዝተኸድኑ ኣርባዕተ ተቐዳደምቲ ኩሎም ዝተፈላለዩ ኮይኖም፣ እቶም ሰለስተ ናይ መጋቢት ጋንታ ቢንያም ግርማይ ዝወዳደረላ NSN ዴቨሎፕመንት ቲም እዮም። ጀርመናዊ ኣባል ረምበ ዮነስ ኣዳሚትዝ ብ2 ደቂቕን 2 ካልኢትን ድሒሩ ካልኣይ፣ ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ ብ2 ደቂቕን 18 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ኣብ ናይ ግዜ ውድድር ዘለዎም ደረጃ ምስ እንምልከት፣ መርሃዊ ቅዱስ ብ4 ደቂቕን 32 ካልኢትን ድሒሩ 17 ደረጃ ኣመሓይሹ ናብ ታሽዓይ ተርታ ደይቡ። ብ4 ደቂቕን 35 ካልኢትን ድሒሩ ያፌት ሙልጌታ መበል 11፣ ዓወት ኣማን መበል 12፣ ሄኖክ ሙሉብርሃን ብ4 ደቂቕን 50 ካልኢትን ድሒሩ መበል 15፣ ኤቨን የማነ ብ5 ደቂቕን 27 ካልኢትን ድሒሩ መበል 19፣ ናታን መድሃኔ ብ5 ደቂቕን 37 ካልኢትን ድሒሩ መበል 22፣ ናሆም ዘርኣይ ብ9 ደቂቕን 47 ካልኢትን ድሒሩ መበል 27፣ መትከል ኢዮብ ብ29 ደቂቕን 33 ካልኢትን ድሒሩ መበል 51፣ መዋእል ግርማይ ብ32 ደቂቕን 20 ካልኢትን ድሒሩ መበል 56፣ ዩኤል ሃብተኣብ ብ32 ደቂቕን 24 ካልኢትን ድሒሩ መበል 58፣ ናትናኤል ብርሃነ ብ32 ደቂቕን 29 ካልኢትን ድሒሩ መበል 60 ተርታ ሒዞም ኣለዉ። ብነጥቢ ጀርመናዊ ኣባል ረምበ ሚገል ሄደመን ብ56 ነጥቢ መሪሕነቱ ዓቂቡ። ኣባል ሎቶ ቤልጅማዊ ማውሮ ካይሊትስ ብ54 ነጥቢ ካልኣይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብ47 ነጥቢ ናብ ሳልሳይ ተርታ ወሪዱ። ኣባል ኢስታንቡል ቲም መዋእል ግርማይ ብ28 ነጥቢ ሻምናይ፣ ኣባል ሃገራዊት ጋንታ ኤርትራ ያፌት ሙልጌታ ብ10 ነጥቢ መበል 27፣ ኣባል ኢስታንቡል ቲም ዓወት ኣማን ብ7 ነጥቢ መበል 35፣ ኣባል ሃገራዊት ጋንታ ኤርትራ መርሃዊ ቅዱስ ብ6 ነጥቢ መበል 36፣ ኣባል ባይክ ኤድ ኤቨን የማነ ብተመሳሳሊ 6 ነጥቢ መበል 38፣ ኣባል ሃገራዊት ጋንታ ኤርትራ ናታን መድሃኔ ድማ ብ3 ነጥቢ መበል 44 ተርታ ሒዙ ኣሎ። ጀርመናዊ ኣባል ረምበ ሚጌል ሄደማን ብ23 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ደጊሙ ዓቂቡ ኣሎ። ኣውስትራልያዊ ኣባል NSN ዴቨሎፕመንት ዛክ ሜረጅ ብ16 ነጥቢ ካልኣይ፣ ጀርመናዊ ኣባል ረምበ ጁልያን ቦሬሽ ብ15 ነጥቢ ሳልሳይ፣ ኣባል ኢስታንቡል ቲም መዋእል ግርማይ ብ12 ነጥቢ ሻውዓይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ብ6 ነጥቢ መበል 14 ተርታ ሒዙ ኣሎ። ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ መሪሕነት ብሉጽ መንእሰይ ተረኪቡ። ኣባል ሎቶ ቤልጅማዊ ድዋርት ማሪቮት ብ14 ካልኢት ድሒሩ ካልኣይ፣ ሆላንዳዊ ኣባል ፒክኒክ ጆርገን ዜመርማንድ ብደቂቕን 49 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብ2 ደቂቕን 17 ካልኢትን ድሒሩ ኣባል ሃገራዊት ጋንታ ኤርትራ ያፌት ሙልጌታ ሻውዓይ፣ ብ3 ደቂቕን 9 ካልኢትን ድሒሩ ኣባል ባይክ ኤድ ኤቨን የማነ ታሽዓይ፣ ኣባል ኢስታንቡል ቲም መዋእል ግርማይ ድማ ብ30 ደቂቕን 2 ካልኢትን ድሒሩ መበል 25 ተርታ ሒዙ ኣሎ። ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ ንማልያታት ብሉጽ ኣፍሪቃዊ መንእሰይ፣ ብሉጽ ኣፍሪቃዊ ተቐዳዳማይን ካብ ኣባል ሃገራዊት ጋንታ ኤርትራ ያፌት ሙልጌታ ተረኪብወን። ብጋንታ ሎቶ ግሩፕ ዋንቲ ብ42 ሰዓትን 15 ደቂቕን 30 ካልኢትን መሪሕነት ዙር ሩዋንዳ ካብ ሃገራዊት ጋንታ ኤርትራ ተረኪባ። NSN ዴቨሎፕመንት ቲም ብ3 ደቂቕን 34 ካልኢትን ድሒራ ካልኣይቲ፣ ሃገራዊት ጋንታ ኤርትራ ብ3 ደቂቕን 45 ካልኢትን ድሒራ ናብ ሳልሳይ ተርታ ወሪዳ። ንኤቨን የማነን ዩኤል ሃብተኣብን ዝሓዘት ባይክ ኤይድ ብ28 ደቂቕን 28 ካልኢትን ድሒራ ዓስረይቲ፣ ንመዋእል ግርማይ፣ ናትናኤል ብርሃነ፣ ዓወት ኣማን፣ መትከል ኢዮብን ዝሓዘት ኢስታንቡል ቲም ድማ ብ58 ደቂቕን 44 ካልኢትን ድሒራ መበል 12 ተርታ ሒዛ ኣላ። ዙር ሩዋንዳ ሓሙስ 26 ለካቲት ብሓምሻይ መድረኹ ክቕጽል እዩ። ኣብዛ ሓምሸይቲ መድረኽ ድማ ተቐዳደምቲ ኣብ ሩፓቩ ትዛዘም 82 ኪሎ ሜተር ዝርሕቀታ እታ ዝሓጸረት መድረኽ ናይዚ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።